ጀነራል ገብረእግዚኣብሄር በየነ ወደንጥሩ ናብ ትግራይ ከም ዝኣተወ ተገሊጹ። እቲ ዋና ኣዛዚ TPF ናብ ከባብታት ኢሮብ ወሪዱ ምስ ዕጡቓት ሓራ መሬት ኢሮብ ዋዶ ከም ዝተዛተየ ተገሊጹ። ኣስታት 1000 ንጹሃን ነበርቲ ከተማ ኣኽሱም ብሰራዊት ሻዕብያ በዚ ዕለት ተጨፍጪፎም። ቀዳማይ ሚኒስትር ኣብይ ኣሕመድ ዛጊድ ብቕዓቱ ኣይረኣየን ክብል ኣይተ ጌታቸው ተዛሪቡ። ኣብይን ኢሳያስን ናብ ኲናት ኣየምርሑን ክብል እውን ተደሚጹ። እዚ ከምዚ ኢሉ እናሃለወ፣ ኢትዮጵያ ንዑደት ወታደራውያን ኣዘዝቲ ንጉዳይ ኣፍደገ ባሕሪ ኣምሲላ ካልእ ትርጉም ትህቦ ኣላ ክትብል ኤርትራ ከሲሳ። ሰላም ጥዕና ሃበልና ተኸታተልቲ መደብ ደጎል ዜና። ነዚ ሰዓት ዘዳለናዮም ዜናታት ብቐንዲ ቀንዲ ኣርእስታቱ ፈሊምናዮ ኣለና። ንሰናይ ምክትታልኩም ብምዕዳም ናብ ዝርዝሮም ክነስግረኩም። ጀነራል ገብረእግዚኣብሄር በየነ ወዳንጥሩ ምስ ዕጡቓት ኢሮብ ከም ዝተራኸበ ተገሊጹ። እቲ ዋና ኣዛዚ TPF ናብ ከባብታት ኢሮብ ወሪዱ ምስ ዕጡቓት ሓራ መሬት ኢሮብ ዋዶ እዩ ተዛትዩ ዘሎ። ዋና ኣዛዚ ወታደራዊ ሓይሊ ሰላም ሰራዊት ትግራይ ጀነራል ገብረእግዚኣብሄር በየነ ወዳንጥሩ ነዊሕ ኪሎ ሜትራት ብምጉዓዝ ናብ ሓራ መሬት ንዝወጹ ዕጡቓት ሰንበት ተጋደልቲ ህዝቢ ኢሮብ ብምኻድ ምስ ኣመራርሓቶም ተጋደልቲ ዘተ ገይሩ ምህላው ተሓቢሩ። ኣብቲ ጉዕዞ ዋና ኣዛዚ ግንባር ክልተ ኮሎኔል ንጉስ ገብረጨርቆስ ኣቦይ፣ ገለ ሓለፍቲ ግንባር ክልተ ምብራቕ ኣብቲ ቦታ ተረኺቦም ምስ ተጋደልቲ ኢሮብ ዕጡቕ ሰንበት ከም ዝዘተዩ ዝረኸብናዮ ሓበሬታ የረድእ። ጀነራል ወዳንጥሩ ንኣመራርሓ ዕጡቕ ሰንበት ናብ በረኻታት ኢሮብ ወሪዶም ዘርኣይዎ ጅግንነት ብምንኣድ፣ ወጽዓታት ህዝቢ ኢሮብ ወጽዓታት ኩሎም ተጋሩ ምዃኖም ብምግላጽ፣ በቲ ጀሚሮምዎ ዘለዉ ርሱን ቃልሲ ሓይሊ ሰላም ትግራይ ኣብ ጎኖም ኮይኑ ኣድላይ ዘበለ ኩሉ ሓገዝ ከም ዝገብር ገሊጽሎም ኣሎ። መተሓባበሪ ዕጡቕ ሰንበት ተጋዳላይ ሓጎስ ዑርታ ብወገኑ ንጀነራል ወዳንጥሩ እዚ ኩሉ ጉዕዞ ገይሩ ነቶም ዕጡቓት ከተባብዕ ብምምጽኡ ከም ዘመስገነ ተመላኺቱ። ብተዛማዲ ሰራዊት ሓይልታት ሰላም ግንባር ጸለምቲ ኣብ ፍየል ውሃ ምስ ዝርከቡ ናይቲ ዓዲ ሽማግለ ዕላማ ተጋደልቲ ሓይልታት ሰላም ትግራይ ብምብርህራህን ኣብቲ ከባቢ ንዝርከቡ ዘይሕጋዊ ምንቅስቓሳት ንምእላይን ሓቢርካ ናይ ምፍጻም ስራሕ ንኽሰርሑ ከም ዝተዛተዩ ተገሊጹ። ህዝቢ ትግራይ ዘለዎ ናይ ፖለቲካ ሕልኽላኻት ብሰላማዊ መንገዲ ፈቲሑ ከም ኩሉ ህዝቢ ናብ ልምዓቱ ዝምለሰሉ መንገዲ ንጸርግ ኣለና ክብሉ እውን እቶም ዕጡቓት ከም ዝተዛረቡ ተጠቒሱ። TPF ኣብ ረብሓታት ትግራይን ምምላስ ተመዛበልቲ ወገናትን ቀዳምነት ሂቡ ዝሰርሓሉን ዘይደራደረሉን ከም ዝኾነ መጠን፣ ነዚ ምፍጻም ድማ ብፖለቲካዊ ልዝብን ብሰላማዊ መንገድን ጥራሕ ምዃኖም ምስቶም ነበርቲ እቲ ከባቢ ዝኾኑ ሽማግለታት ከም ዝተስማዕምዑ ተሓቢሩ። ቅድም ክብል ኣብ ከባብታት ጸለምቲ ብፍላይ ድማ ፍየል ውሃ ተባሂሉ ኣብ ዝፍለጥ ቦታ ዕጡቓት TPF ኣብ ልዕሊ ነበርቲ ዕጡቓት ምልሻ እቲ ከባቢ ግፍዕታት የብጽሑ ከም ዘለውን ኣብዚ ቀረባ እዋናት ካብ ሓደ ግለሰብ ምልሻ መሳርያ ከም ዝወሰዱን ክግለጽ ጸኒሑ እዩ። እዚ ዕለት ኣስታት 1000 ንጹሃን ነበርቲ ከተማ ኣኽሱም ብሰራዊት ሻዕብያ ዝተጨፍጨፍሉ ዕለት እዩ። 19 ሕዳር 2013 ዓመተ ምህረት ኣብታ ከተማ ሰላም፣ ኣብታ ከተማ ጽላትን ጸሎትን፣ ኣብታ ሰረት ሓድነትን ኣካቢት ሰብኣን ዝኾነት ከተማ ኣኽሱም ከም ኩሉ ቅንያት ሕዳር ጽዮን ከም ሕልበቱ ብጻዕዳ ዝጋየጸላ ዕለት ኣይነበረትን። የግዳስ ኣደዳ መዓትን ሞትን ወሪዱላ ጸላም ዝወዓለት ዕለት እያ ዝነበረት። ቅንያቱ ብሽርካ ዝጸመዱ ወረርቲ ኲናት ጽንታ ኣዊጆም ብሰማይን ምድርን ኣብ መሬት ትግራይ ዓረራት ጥፍኣት የዝንብሉ ዝነበረ ቅንያት ዋላ እኳ እንተኾነ፣ ኣብ ጽላል ኣኽሱም ዝነበረ ህዝቢ ግና ዝትኮስ ጥይት ምስ ከምኦም ብረት ሒዙ ዝገጥም ዘሎ እምበር ሰላም ኣውዕለኒ ኢሉ ብሰላም ወጺኡ ክኣቱ ንዝሓስብ ሰላማዊ ህዝቢ ብኣልማማ ዘረግፍ መዓት ክወርድ ኢሉ ዝሓስብ ኣይነበረን። ኣብቲ እዋን መሬት ኣኽሱም ረጊጹ ዝነበረ ሰራዊት ኤርትራ ረፋድ 19 ሕዳር መሕረሪ ዝኾነ ፍጻመ ግፍዕን ጥፍኣትን ክትግበር ብሰራዊቱ ዝዓመሮ ብረታት መዘዝ ኣፈሙዝ ኣብ ልዕሊ ዘዝረኸቦ ሰላማዊ ህዝቢ ኣዝነበ። መንእሰይ፣ ሽማግለ፣ ቆልዓ፣ ኣደ ቆልዓ፣ ሰብኣይ፣ ሰበይቲ፣ ጋሻ ዶ ወዲ ዓዲ እንተይፈለየ ብኣልማሚት ክዝሕዝሖ ዘርፈደላን ዝወዓለላን ብጽባሒቱ እውን ክፉት ዓንቀር ብረታቱ እንተይኸደነ ግፍዕን ጥፍኣትን እንተየዕረፈ ዝቐጸለሉ ዕለት እዩ። ከተማ ኣኽሱም ብፍሳስ ደም ደቃ መሬት ዝቓይሐሉን ጎደናታት ኣብ ዘይጥፍኣቶም ብሃየንታ ሬሳታት ደቃ ዝተነስነሰሉን ዕለትን ቅንያትን ነይሩ። ኣስታት 1000 ንጹሃን ሰባት ዝተወድኡላ፣ ህይወት እናሓሰበ ህይወቶም ብግፍዒ ዝሰኣኑላ ኣኽሱም መሬትን ጽድቅን ምህለላን ክንሳ መሬትን ቃንዛን ኣውያትን ኮይና ደም ዝነበዐትሉ፣ ባሩድ ጥፍኣት ዕጉግ ዝበለላ ኮይና እያ ኣሕሊፋቶ ከተማ ኣኽሱም። ኣምኒስቲ ኢንተርናሽናል ቅድሚኡ ንዝተፈጸመ ገበን ኣንጻር ሰብኣውነት ኣመልኪቱ ን41 ውጻእ መዓት ዝኾኑ መሰኻኽር ዓይኒ ኣዘራሪቡ ኣውጺእዎ ኣብ ዝነበረ ጽሑፍ፣ ቀተልትና ሰራዊት ኤርትራ እዮም፣ ታርጋ ኤርትራ ብዝተለጠፈን መኻይን ብዝሓዙ፣ ወታደራዊ መለለዪ ሰራዊት ኤርትራ ዝኾነ ኣልባሳት ዝተኸደኑ፣ ገለገሊኦም ኣብ ከባቢና ምልክት ዘይኮነ ኣብ ገጾም ትላሕ ዘለዎም፣ ብቐንዱ ድማ ንዓርሶም ግልጺ ብምግባር ሰራዊት ኤርትራ ምዃኖም ዝዛረቡ ዝነበሩ ፈጸምቲ እቲ ገበን ምንባሮም ገሊጾምለይ እዮም ክብል ኣስፊርዎ እዩ። ፍራንክ ቻልክን ከልት ጆንሰንን ዝተባህሉ ምሁራት ያለ ዩኒቨርሲቲ The History and Sociology of Genocide: Analysis and Case Studies ኣብ ዝብል ጽሑፎም፣ ምጥፋእ ዘርኢ ወይ ጆኖሳይድ ዝበሃል ኣብ ልዕሊ ሓደ ወገን ዝግበር ጅምላዊ ቅትለት ወይ ህልቂት እንትኾን፣ እዚ ድማ ብመንግስቲ ወይ ብኣባላቱን ልኡኻቱን ተሓሲብሉ ኮነ ተባሂሉ ዝግበር ጥፍኣት ይብልዎ። ብመሰረት እዚ ሓሳብ ድማ ኣብ ኣኽሱም ምጥፋእ ዘርኢ ወይ ድማ ጆኖሳይድ እዩ ተፈጺሙ። ኣብዛ ዕለት ኮይና ድማ ብሓፈሻ ኣብ ትግራይ ብፍላይ ድማ ኣብ ኣኽሱም ዝተፈጸመ ጅምላዊ ህልቀት፣ ዝፈሰሰ ደም፣ ብግፍዒ ዝሓለፈ ህይወት ሰላማውያን ሰባት ፍትሒ ይጽውዕ ኣሎ። እዚ ህዝቢ ታሪኹን ክብሩን ክዋረድን ባህሉን ሃይማኖቱን ክጠፍእ ልምዓቱ ክዓኑን 100 ዓመት ንድሕሪት ክንምልሶ ኢና ኢሎም ጆኖሳይድ ፈጺሞም። ኣብ ከተማ ኣኽሱም ኣብ ልዕሊ ንጹሃን ሰባት ዝተኻየደ ጨፍጫፍ ኣብ ዓለም ለኸ ስምምዕነት ሕግታት ጆኖሳይድ ተነጺሮም ዘለዉ ገበናት ብምልኦም ከም ዝተፈጸሙ ኣብ ኩሉ ኩርናዓት ዓለም ዝርከብ ሰብ ሞያ ሕጊ ብሓንቲ ቃል ይመስክሩን ይድምድሙን ኣለዉ። እዚ ኣብ መሬት ትግራይ ዝተፈጸመ ገበን ጆኖሳይድ፣ ነዚ ገበን ዝፈጸሙ ኣባላት ኣብ ዓለም ለኸ ቤት ፍርዲ ተሓተቲ ክኾኑ ድማ ዝፈሰሰ ደምን ንኸንቱ ዝሓለፈ ህይወት ንጹሃትን ሕዚ እውን ፍትሒ ብምባል ዓው ኢሉ ይዳመጽ ኣሎ። ቀዳማይ ሚኒስተር ኣብይ ኣሕመድ ዛጊድ ብቕዓቱ ኣይረኣየን ክብል ኣይተ ጌታቸው ረዳ ርእይቶ ሂቡ። ኣማኻሪ ቀዳማይ ሚኒስተር ኢትዮጵያ ዝኾነ ጌታቸው ረዳ ኣብ ዘካየዶ ኣዘራራቢ ቃለ መሕተት ብዛዕባ ኤርትራ፣ ወጥሪ ዝፈጠረ ጉዳይ ቀይሕ ባሕሪ፣ ውሽጣዊ ኩነታት ኢትዮጵያ ከምኡ እውን ውልቃዊ ፖለቲካዊ መርገጽታቱን ሓለቕኡ ኣብይ ኣሕመድን ተዛሪቡ እዩ። ኣብቲ ብፍሉጥ ጋዜጠኛ መህዲ ሃሰን ኣብ መደበር ዜና ኣልጀዚራ ዝቐረበ መደብ ሄድ ቱ ሄድ ኣብ ዘካየዶ ርሱን ቃለ መሕትት ኣብ መንጎ ኣዲስ ኣበባን ኣስመራን ተፈጢሩ ዘሎ ወጥሪ ናብ ኲናት ከም ዘየምርሕ እዩ ዝምጉት። ዛዕባ ናይ ኣብይ ኣሕመድ ባህግታት ምህናጽ ዓባይ ኢትዮጵያ ከምኡ እውን ሃጽያዊ ምስፍሕፋሕ ተሓቲቱ ምላሽ ዝሃበ ጌታቸው፣ ስክፍትኡ እቲ ድሌታት ናብ ግጭት ከየምርሕ ጥራይ ምዃኑ ተዛሪቡ። ኢትዮጵያ ኣፍደገ ባሕሪ ክትረክብ ዘለዋ ድሌት ዝበሃል ዘሎ ዘረባታት መብዛሕትኡ ግዜ ምስ ምዕናው ዓሰብ ይተሓዋወስ እዩ ኢሉ። ንዓይ ከም ዝመስለኒ ኣንጻር ሉዓላውነት ኤርትራ ዘኽይድ ተቐባልነት ዘለዎ መርትዖ የለን። ኣብ ቀረባ እዋን ኣብ መንጎ ክልቲኤን ሃገራት ናብ ግጭት ከምርሕ እዩ ዝብል እምነት የብለይን። ኣብይን ኢሳያስን ሓበራዊ ፍታሕ ክረኽቡ ይኽእሉ እዮም ዝብል እምነት ከም ዘለዎ ብምግላጽ፣ ብውሕዱ ኣብ ቀረባ ግዜ ኲናት ክህሉ ከም ዘይኽእል ኣረዲኡ። ኣብዚ ቀረባ እዋን ናብ ክልል ዓፋር ተንቀሳቒሱ ምንባሩ ብምጥቃስ፣ ክልቲኤን ሃገራት ብወገን ዓሰብ ዘሎ መስመራት መጓዓዝያ ምድሪ ይሃንጹ ከም ዘለዉ ከም ዝተዓዘበ ይገልጽ። ስለዚ ብቕንዕና ከምዚ ዓይነት ወፍሪ የካይዱ እንተለዉ፣ ክልቲኦም ወገናት ክተዓረቑ ተኽእሎ ኣሎ። ቅድሚ ሕዚ ኣብይ ናይ ምስፍሕፋሕ ሕልሚ ከም ዘለዎን ንኣስመራ ክቆጻጸራ ከም ዝደልን ተዛሪቡ ምንባሩ ዝኣመነ ጌታቸው፣ ኣብዚ እዋንዚ እቲ ቀዳማይ ሚኒስትር ኣብ ውሽጣዊ ጉዳያት ኣትኲሩ ከም ዘሎ እዩ ክገልጽ ፈቲኑ። ኣብቲ ኣብ ለንደን ዝተኻየደ ዕዱማት ዝተሳተፍዎ ምጉት ዝተረኸቡ ተንተንትን ጋዜጠኛታትን ኣብ መንጎ ክልቲኤን ሃገራት ተፈጢሩ ዘሎ ምትፍናን ናብ ረጽሚ ከምርሕ ከም ዝኽእል ኣጠንቂቖም እዮም። ኣብቲ ክትዕ ዝተሳተፈ ኖርዌያዊ ፕሮፌሰር ሸቲል ትሮንቮል፣ ኢትዮጵያ ንኤርትራ ብምትእትታው ትኸሳ ከም ዘላ ጠቒሱ፣ ንነብሳ ንምክልኻል ንምምኽናይ ትሰርሕ ኣላ ኢሉ። ኣተሓሒዙ፣ እቲ ዞባ ናብ ቀጻሊ ኲናት ናይ ምምላስ ተመክሮ ዘለዎ እዩ ክብል፣ ሓደጋ ደግሲ ኲናት ኣንጸላልዩ ከም ዘሎ ተዛሪቡ። ኣዳላዊት ኣዲስ ስታንዳርድ ዝተባህለ ማዕኸን ዜና ዝኾነት ጸዳለ ለማ ብወገና፣ ኣብ መንጎ መራሕቲ ኤርትራን ኢትዮጵያን ዝነበረ ናይ ኲናት ኪዳን ብሰንኪ ስምምዕ ፕሪቶርያ ከም ዝፈረሰ ገሊጻ። እታ ኢትዮጵያዊት ጋዜጠኛ፣ እዚ ሕጂ ዘሎ ወጥሪ ናይ ተጠቃምነት ወደብ ዘይኮነስ፣ ዓብዪ ወታደራዊ መዓስከር ሓይሊ ባሕሪ ክውንን ብምምጥጣሩ ይዓርግ ከም ዘሎ እያ ትምጉት። ኢትዮጵያዊ ተንታኒ ብስራት ለሜሳ ብወገኑ፣ ድሌት ኢትዮጵያ ነቲ ብግዜ ህወሓት ዝተፈጸመ ጌጋ ንምእራም ምዃኑ የመልክት። ኤርትራ ኣብ ውሽጢ ኢትዮጵያ ኢዳ ከም ተእቱ ብምግላጽ፣ ኣዲስ ኣበባ ኣፍደገ ባሕሪ ንምርካብ ትገብሮ ዘላ ምንቅስቓስ ቅኑዕ እዩ ክብል መጒቱ። ብስራት ኣብ 2018 ነቲ ቀዳማይ ሚኒስተር ኢትዮጵያ ንዶባት ኣፍልጦ ሂቡ እዩ። እዚ ግን ነቲ ብመሰረት ውዕል ኣልጀርስ ዝተወሰነ ዶባት ጥራይ እዩ ነይሩ ድሕሪ ምባል፣ እዚ ግን ኣብ ታሪኻዊ ስትራቴጂያዊ ጌጋታት መእረምታ ምግባር ማለት ከም ዘይኮነ ገሊጹ። ጌታቸው እቲ ሓለቑ ኮይኑ ዘሎ ቀዳማይ ሚኒስተር ኣብዚ ሕዚ እዋን ውሽጣዊ ምስሉ ኣብ ምጽብባቕ ተጸሚዱ ኣሎ ክብል እውን ኣብቲ ብሓሙስ ዝወጸ ቃለ መሕተት ተዛሪቡ ኣሎ። ኣብይ ምስ ኤርትራ ናብ ዳግማይ ኲናት እንተኣትዩ ዝተዋህቦ ሽልማት ክምንዛዕ ኣለዎ ዶ ንዝብል ሕቶ ኣብ ዝሃቦ ምላሽ ድማ ይኽእል እዩ፣ ርግጸኛ ኣይኮንኩን ኢሉ። ከም መራሒ ዛጊድ ብቕዓቱ ኣየርኣየን ክብል እውን ብዛዕባ መሪሕነት ኣብይ ኣሕመድ ርእይትኡ ሂቡ ኣሎ። እዚ ከምዚ ኢሉ እናሃለወ፣ ኢትዮጵያ ንዑደት ወታደራውያን ኣዘዝቲ ንጉዳይ ኣፍደገ ባሕሪ ኣምሲላ ካልእ ትርጉም ትህቦ ኣላ ክትብል ኤርትራ ከሲሳ። ሚኒስተር ዜና ኤርትራ የማነ ገብረመስቀል፣ መንግስቲ ኢትዮጵያ ንምብጻሕ ወታደራውያን ኣዘዝቲ ናብ ኣዲስ ኣበባ ንኻልእ መዓላ ይጥቀመሉ ከም ዘሎ ወቒሱ። ኣብ ኤክስ ኣብ ዘስፈሮ ጽሑፍ፣ ወጻእተኛታት ወታደራውያን ኣዘዝቲ ናብ ኣዲስ ኣበባ ዝገበርዎ ንቡርን ስሩዕን ምብጻሕ፣ መንግስቲ ኢትዮጵያ ኣፍደገ ባሕሪ ንምርካብ ንዘካይዶ ዘሎ ጻዕሪ ዘነጽርን ሓያል ድፍኢትን ከም ምዃኑ ኣምሲሉ ብምቕራብ ካልእ ትርጉም ይህቦ ከም ዘሎ ከሲሱ። ሰራዊት ኢትዮጵያ ንምብጻሕ ኣዛዚ እዚ ኣፍሪቃ ጀነራል ዳግቪን ኣንደርሰን ኣመልኪቱ ኣብ ዘውጽኦ ጸብጻብ፣ ብዛዕባ ቀይሕ ባሕርን ጠለባት ኢትዮጵያን ከም ዝተዘራረቡ ሓቢሩ ነይሩ። ጀነራል ኣንደርሰን ምስ ጠቕላሊ ስታፍ ሰራዊት ኢትዮጵያ ኤታማዦር ሹም ፊልድ ማርሻል ብርሃኑ ጁላ ኣብ ዘካየዶ ዘተ፣ ንተራ ኢትዮጵያ ኣብ ቀይሕ ባሕርን ኣፍደገ ባሕሪ ክትረክብ ተቕርቦ ዘላ ጠለባትን ከም ዝተመያየጠ እዩ እቲ ጸብጻብ ኢትዮጵያ ዝጠቅስ። እቲ ኣመሪካዊ ኣዛዚ እዚ ኣፍሪካ፣ ኢትዮጵያ ናብ ቀይሕ ባሕሪ ብምእታው ዝያዳ ንሰላም እቲ ዞባ ክትሰርሕ ትኽእል እያ ኢሉ ከም ዝኣምን ገሊጹ ክብል እውን እቲ ጸብጻብ ወሲኹ ይገልጽ። ሚኒስተር የማነ፣ ሓቀኛ ዑደት ናይ ሓይሊ ባሕሪ ጣልያን፣ ኣመሪካዊ ኣዛዚ እዚ ኣፍሪካ ኣፍሪኮም፣ ከምኡውን ዕጡቕ ሓይሊ ፈረንሳይ ናብ ኣዲስ ኣበባ ብዛዕባ ኣፍደገ ባሕሪ ከም ዘይኮነ ገሊጹ። ኢትዮጵያ ምስ ጎረባብቲ ሃገራት ኮነ ካልኦት ሃገራት ሕጋዊ መንገድታት ውዕል ንግዲ ብምክያድ ቁጠባዊ ዝምድና ክትሃንጽ ከም እትኽእል ብምግላጽ፣ ኣፍደገ ባሕሪ ሉዓላውያን ሃገራት ምምናይ ግን ሓደገኛ እዩ፣ ንሉዓላውነትን ዶባትን ጎረባብቲ ሃገራት ኢትዮጵያ ካብ ስግኣት ዘእቱ፣ ከምኡውን ኣንጻር ኣህጉራዊ ሕጊ፣ ቻርተር ሕቡራት ሃገራትን ቅዋም ሕብረት ኣውሮፓን ምዃኑ ኣጠንቂቑ። ከም ካልኣይ ዕላማ ሰልፊ ብልጽግና ኢሉ ኣብ ዘቐመጦ ነጥቢ፣ ጉዳይ መደበር ሓይሊ ባሕሪ ኣብ ቀይሕ ባሕሪ ምድኳን እዩ ኢሉ። ቀይሕ ባሕሪ ንዓለማዊ ንግዲ ወሳኒ መተሓላለፎ ምዃኑ ዝገለጸ እቲ ኤርትራዊ ሚኒስተር፣ ይኹን እምበር ነፍሲ ወከፍ ትጥቀመሉ ሃገር ኣብኡ መደበራት ሓይሊ ባሕሪ ክትሃንጽ መሰል ወይ ኣድላይነት ኣለዋ ማለት ኣይኮነን ይብል። ብተወሳኺ ኣብ ገማግም ቀይሕ ባሕርን ወሽመጥ ኤደንን ዝርከባ ሃገራት እቲ መስመር ባሕሪ ርጉእን ውሑስን ምእንቲ ክኸውን ሓላፍነተንን መሰለንን ምዃኑ ከም ዝተስማዕምዓ ሓቢሩ። ስለ ዝኾነ መንግስቲ ኢትዮጵያ መደበር ሓይሊ ባሕሪ ኣብ ቀይሕ ባሕሪ ንምድኳን ዝገብሮ ዘሎ ጻዕሪ ሓቀኛ ናይ ጸጥታ ረብሓ ስለ ዘይብሉ ሕጋውን ናይ ድሕንነት ጸገማትን ክፈጥር ይኽእል እዩ ክብል ኣጠንቂቑ። ባርከስ ፍትዋት ተኸታተልቲ መደብ ደጎል ዜና፣ ንሎሚ ዝነበሩና ዜናታት ነዚኦም ይመስሉ ነይሮም። ኣብ ቀጻሊ ብኻልኦት ሓደሽቲ ምዕባለታት ክሳብ ንራኸብ ሰሰናይ ንዓኹም። ሰላም።